እሺ ሰላም ሰላም ፈለማ በሰላም ተኸጅምር ንኹለኹም ደለይት ሰላም ከዓ ሰላማዊ ህይወት ንኽኾነልኩም እምነ ማለት እዩ ኣነ ሎማዓንቲ ክብሎ ዝደለኹ ኣብ መንጎ ትግራይን ኤርትራን ዘሎ ሓርፊፉ ዝፀንሐ ርክብ ከመይ ከብቅዕ ይኽእል ዝብል ሓሳብ ሒዘ ውልቃዊ ርእይተይ ክዕርፍ እየ ማለት እዩ ቅድሚያ ግን ነዚ ቪድዮ እዚ ትከታተሉ ሰባት ክብለኩም ዝደሊ እዚ ቪድዮ እዚ ተደሪኽኩም ዘይተደለዩ ፀርፍታት ዘይተደለዩ ዝንጠላታት ምስንዛር ኣየድልን እዩ ደስ ዘይበለኩም ነገር ወይ እውን ዘይበርሀልኩም ነገር ተሎ ብሓሳብ ምርዳእ ብሓሳብ ምሙጋት ምክንያታዊ ምዃን ኣገዳሲ ይኸውን ኢለ ይሓስብ እሺ ናብ ጉዳይ ክኣቱ ህዝቢ ኤርትራ መን እዩ ህዝቢ ትግራይ ከመን እዩ እዚ ህዝቢ እዚ ህዝቢ ኤርትራን ህዝቢ ትግራይን ኢልካ ክትፈልዮ ወይ ከዓ ክትከፋፍሎ ኣይትኽእልን ኢኻ ካብ መፈለምቱ ካብቲ ቀደም ኣፈጣጥራ ናይ ምድሪ ኣጋእዝያን ጀሚሩ እዚ ህዝቢ እዚ ሓደ ህዝቢ ሓደ ቋንቋ ሓደ ሃይማኖት ሓደ መንነት ሓደ ታሪክ ዘለዎ ሓደ ዓሌት ሓደ ደም ብደም ዝተኣሳሰረ ማለት እዩ ብቻስ ህዝቢ ትግርኛ ከተልዕል ከለኻ ሓደ ዝብሉ እዮም ዝመፁልካ ፅቡቅ እዚ ህዝቢ እዚ ሓደ እዩ እንተይናዮ ንምንታይ ደኣ ክልተ ኮይኑ ዝብል ሕቶ ከዓ ክመፅእ እዩ ከመይ ኢሉ ክልተ ኮይኑ ብምንታይ ምክንያት ክልተ ኮይኑ ዝብል ሕቶ ክነልዕል ከለና ፍሉጥ እዩ ቁፅሪ ሓደ ናብ ርእስና ዝመፁ ወይ ከዓ ቀዲምና ንወቅሶም ብክልቲኡ ሸነኽ ዘለዎ ኣመራርሓ እዩ ንናይ ስልጣን ሽኩት ንውልቀ ረብሐኦም ክብሉ ክስካብ ሕዚ ነዚ ህዝቢ እዚ ብከቢድ በዲሎም እየ ህዝቢ ትግርኛ ብጣዕሚ ተበዲሉ እዩ ተኸፋፊሉ እዩ ኣብ ኩናት ኣብ ዓዘቕቲ ኣብ ህልቂት ኣንቢሮም እዮም ኣብዚ ህዝቢ ተወቃሰ ይኸውን ኣብ ክልቲኡ ኣንፈት ዘሎ ዝውቀስ ህዝቢ የለን ሓቂ ምዝራ ማለት እዩ ክንወቅስ ተኮይና ህዝቢ እውን ኣመራርሓ እንትቀደም እዚ ህዝቢ እዚ በዓል ረዚን ታሪክ ኢለ በዓል ፅኑዕ ሃይማኖት ካብ መጀመርያ ጥንታዊ ስልጣነ ኣክሱም ዝበሃል ወናኒ ገዚፍ ታሪክ እዩ እዚ ህዝቢ እዚ ኣብ ናይ ቀደም ኣብ ዓለምና ዝነበራ ዓበይቲ ኣርባዕተ ዓበይቲ ስልጣነታት ዝበሃላ ነይረን ካብኣተን እቲ መበል ራብዓይ ናይ ኣክሱም ስልጣነ እዩ ናይ ኣክሱም ስልጣነ ወናን ኣክሱም ስልጣነ ዝነበረ ከዓ ህዝቢ ትግርኛ እዩ ህዝቢ ትግርኛ ከዓ ህዝቢ ትግራይ ናይ ሎሚ ህዝቢ ትግራይ ህዝቢ ኤርትራ ኢሉ ዝተፈለየ ህዝቢ ትግርኛ እዩ ስለዚ ክስካብ የመን ባሕር ሰጊሩ ቀይሕ ባሕሪ ተቋፃፂሩ ዝገዝእ ዝነበረ ህዝቢ ንድሕሪት ተመሊሱ ኢሉ እውን ኣብ ክልተ ተኸፊሉ ቀፂሉ እውን ነንባዕሉ ክልቲኡ ተደጋጋሚ ኩናት ክዳመን ደም ክፋሰስን ከም ዓበይቲ ፀላእቲ ማዕዶ ንማዕዶ ክረአ እንተገይሩ ንምንታይ ደኣ ከምዚ ኮይኑ ተይልና እቲ ቁፅሪ ሓደ ብጎረባብትና ዘለዉ ከም ኣብነት ናይ ሸዋ መራሕቲ ኮነ ኢሎም ህዝቢ ትግርኛ ተሓቢሩ ኣይግዝአልናን ህዝቢ ትግርኛ ከም ዘለዎ ተቐፂሉ ናይ ስልጣን ይኹን ናይ ስልጣነ ይኹን ናይ ልምዓት ክቋፀሮ ይኽእል እዩ እዚ ህዝቢ እዚ ሓያልን በሊሕን ህዝቢ እዩ ብዝብል ሽርሕ ብዝተመልኦ ብተደጋጋሚ ፍርቂ ህዝብና ቆሪፆም ንኤርትራ ክሸጥዎ ተገይሩ እዩ ፍርቂ ህዝብና ከዓነ ጨፍሊቆም ዓምፂፆም ኣብ ትሕቲኦም ክገዝእዎ ተገይሩ እዩ እዚ ንክገብሩ ቀንዲ መሳርሒ ዝተጠቐምሎም ደሞ መሳፍንቲ ተጋሩ ናብ ስልጣን ክድይቡ ዝደልዩ ብናይ ባዓልትና ህዝቢ ብናይ ባዓልትና ኣመራርሓ ውልቀ ሰባት እዮም ተጠቒሞምና እዚ ነገር እዚ ከዓ እስካብ ሎሚ የብቃዕን ህዝቢ እውን ኣሎ ሕልፍ ሓሊፉ በቢ ዓመታት እናተፀበዩ ደም የቃውኡን ኣለዉ እሞኸ እዚ ነገር እዚ ከም ዘለዎ ዲ ክቅፅል ዘለዎ ወይስ ብናይ ሕዚ ወለዶ ክፍታሕ ይኽእል እዩ እንተኢልና ከም ኣነ ከም ውልቀይ ክቕምጦ ዝኽእል ክፍታሕ ይኽእል እዩ ብደንቢ ክፍታሕ ይኽእል ኢለ ይሓስብ ከመይ ደኣ ክፍታሕ ይኽእል እንተኢልና ብዝሓለፈ ዝተባዳደልናዮ ብኣንፈት ትግራይ ይኹን ብኣንፈት ኤርትራ ኩሉ ነገር ሓዲግና ረሲዕና ይቕረ ተባሃሂልና እንተገዲፍናዮ ዘይግደፍ ነገር የለን ይግደፍ እዩ ናብ ሕውነትና ክንምለስ ንኽእልና
تزي كوينو حنا خفدي كم زي غيرنيو حنا يكفدي خبق ولا يعني بلت خينا حزون أفتح عزقتي إنا نبر كم زي ولدنا زجبرني أخ جبرس عدنا يجابر يقولوا لك اعتمسلازي جن حنا يتطعمنا له زجبرن أخ جبرنا تهلنا أود كتن أهل كتن أبدم كائنا عن حزان زلنا حزون أو حلف بحر هنا سرعة درج دمسيسنا تسوينا وسيلنا مالتي بحريقن حزون بناي بوليتيكاوي أمرار حد خمت مالتي ويون ولك أو صليت كرحنت بزفطارة حزب تجراي مسنا إثيوبيا بهر سبات حزب إثيوبيا خوينو نحزب إرترا شوف ويو زي قلتي زحبنا جري كنا بصرون قلتنا وقعنا زقدفنا قدفنا يكرتا حتى يكرتا حتتنا تزي كيدنا زلا سلام كمصيلكا زي حسابي سلازي بهر سبات إثيوبيا حزب تجراي تحويسو حزب إرترا تشوفي ولا دا بهلتي أنفت بزح حزبي متنبر اتخبي تشفشف زبال بهر ساب أكيمنا توغارو مسنا إثيوبيا بهر سبات وين نابر على إرترا سحتت فتسي من عينا سلازي نزي كم عويق إيمن كم تودأت خوينا مصاني حميم إرترايانون أبز غروا كزي كيم حيزوم كاب كيم توقيسوم بمصنح أبي بزفطر الله من خال أبلع الحزب تجراي مس بهر سبات إثيوبيا مس إثيوبيا خوينا إرترا سف زي بالقفعن شكانن شافن أبلع لتجراي فتسي معه حنا نحن فدي بزبل المغنيات مالتي مغا حزون تقار وابلع لي إرترا حنا خنفدي ديزل لنا نو زي خوني زناقر زي كم تزول كويس قبرني أخ قبرس عدا يقبر حزون حنا زقورنا هنقبر سومن زقورنا يمخ قبرو أب ناي حلفة ملؤ زي قارص ولداو هلكيت إنا هنبر زل نخيل مالتي منم ترقم يقولون زي سلازي بأنفت إرترا يخون بأنفت تجراي زولو استقبر بدل يكرتا تحتاتيتنا زقدف قريفنا نا حدا مسمر متينا حدا هزب خوينا خم قدمنا إنا هنقصل زلنا مصوات شواويان مصوات أورمو مصوات صلاتنا خنكون يلنا نحن حدا هزبينا قدم خنفل خلنا بشحي صلاتنا إنا تفلينا سلازي تا انكم مفتحيت زبلا هزون نخلو زتقاورنا بدلات بأنفت إرترا يكرتا حتيتم بأنفت تجراي يكرتا حتيتم نحدا مسمر متينا حدا هزب خوينا إنا خنقصل زلنا أو قداي دوات دنبر مريت كاز بهالمهنيات عطلو السون السوز ولدي حزون تا تخكلنيا عبيت عدي تولدتنا كلتيو أفتو دنبر علو تو عبيت ساتم سحبكا تخكلنيا مريت إرترا هزب تجراي زوصلت خويني يقدف بأنفت إرتراو تخكلنيا مريتنا يتجراي زمن زعوت هاليوم بتوم عبيت عد زفلت نجارات يقدفوا بقى انتي حدكا زلاق سلام يمتصن اتحق عبايت ازولت حبر السمنا بلن بيفلطي سلازي او قداي مريت زلو بعبيت مسخخر غيركا ننبوت وتمريت وسيركا تهزب زي كاب زلاقي نايدم فساس ادحنا زلاق سلام كوينو تحقاقيفو بحدا كلمعن كنبرن يهم هنتو هايلو تماخيرو أنصار صلاة تخص اللفن كسر حلي زلو